ብህይወቱ ከምኣ ገይሩ ንፍቕሪ ዝሓተታ ዝለመና ሰብ የለን። ኣብ ዝኸደቶ እንዳኸደ፣ ኣብ ዝነጠበቶ እንዳነጠበ፣ ጸሓይ ንፋስ ካይበለ ኣሰር ርጋጻ ተኸቲሉ ከም ሕሱም ፈትየ ኣፍቂረ ኢሉ፣ ንሳ ግና ወይከም። ወረ ሕሉፍ ሓሊፉ ሓደ ግዜ ግዲ መጻወቲ መዘናግዒ ስኢና ሰልችዋ ኮይኑ፣ መንገዲ 1 ሰዓት ገና ካብ ገዝኣ ከይወጸት ኣብ ከምዚ ዝጽበየ ከለኹ ኢላ፣ ምሽክናይ ከም ዝሓቦ ማይ እንዳ ጨፍጨፎ ብብሽክሌታ ኣብቲ ዝተባህለ ቦታ በጺሑ ስለ ዝሰኣና ምስ ደወለ፣ እውይ ደንጒኻኒስ ከይደ በለቶ። ደሓን እስከ ከምኡ ምስ ገበረት፣ እቲ ዝኸፍአ ነገር ድማ ብሰንካ ሃይሞም ከይኣኽሎስ ኮነ ኢለ ከምኡ ገይረ ምባላ እዩ። እንታይ እሞ ክብል፣ ሕሱም ፍቕሪ ሒዝዎ ክርሕቓ እንተበሎ እምቢን ገለ ዶ ጌራትሉ ትኸውን እዮም ዝብሉ ዝፈልጦ ዘበሉ። ናይ ብሓቂ ገለ ጌራትሉ ክትከውን ነይርዋ። እቲ ምንታይሲ ብዙሕ ናይ ፍቕሪ ሓቀኛ ዛንታታት ሰሚዕካ እሞ ኣይ ከም ናቱን ዘይትገድፋ ምሽ ኣይትግደሰልካን እያ ምስ ዝብሉ መሊሱ ብሕርቃን ዝቃጸል ነይሩ። ንክገድፋ መዓስ ጠሚተያ ንሳ ወይ ሞት ኢሉ ካብ ዝጓዓዝ ብዙሕ የሕሊፉ ግና ንፈውሲ መሓላያ ገጽ ዘይትሕቦ። በንጻሩ ክትዘናጋዕ ምስ ትደሊ ደዊላ ሌፍ ተብሎ ገለ መሓዛኣ ብፍላይ ብጣዕሚ ስለ ዘደንግጻ በጃኻ ትኾነካ ጓል ኣይኮነትን ካልእ ኸኣ ኣናዲ ብምባል ተዛሪባ ረቢባያ። ንመሓዛኣስ መዓስ ዘይትርዳእ ዘይበለት ኮይኑ ግና መን ክሰምዓ ቀቢጹ ከይቀብጽ። እቲ ዝኸፍአ ነገር ድማ ኣፍቃሪ ዘይምህላዋ እዩ። ካብ ዝፈልጣ ምሽ ኣሎ ጥብቕ ዝበለ ነገር ምስ ኣወዳት ኣይረኣየላን። ነብሳ ክኢላ ፊልፊል ትብል ዝነበረት በቲ ዝነበረቶ ደረጃ ከምኣ ኢላ ትኣርግ እያ ትመስል ነይራ። እዝን ወዲ ከምዝን ምስ ረኣየ ልባ ምሳይ ስለ ዘሎ እምበር ቀደም ምስ ገሊኦም ምስ ተጸግዐት ነይራ እንድያ ስለ ዝብል ከም ሰብ ዘይትቆጽሮ ክንሳ ደድሕሪኣ ዘብዘብ ይብል። ንዓ ክምስጥ ከሐጉስ ዘይፈሓሮ ጉድጓድ ዘይፈንቀሎ እምኒ ዘይኣተዎ ጸለም ኣይነበረን። ነቲ ዘይረአ ኣየር ጨቢጥካ ኣምጻለይ እንተ ትብሎ ነይራ እውን ምእንታኣ ክብል ገለ ምስ መሓዘ ነይሩ። ብሕጽር ዝበለ ተጸሊሉ ኣቢሉለይ ግና ፈጺማ ክትሕግዞ ኣይተራእየትን። መቸም ንብዙሕ ግዜ ናይ ብልቡ ንኸእምና ክትግደሰሉ ፍቕሪ ቀሲኑ ከጠዓዕም ምስ ጸዓረ መወዳእትኡስ ክትሕጽያ ዝብል ዘረባ ስለ ዝሰምዐ ህይወት ቁልቁል ኣፋ ኣሻባ ተደፍአት። ካብ ኣፋ ግድን ክሰምዖ ኣለኒ ኢሉ ናብኣ ምስ ከደ ቅበጸኒ ስድራይ ምስ ከማና ሃብታማት የመርዑን ዝብል ንሓዋሩ መፋነዊ ዘረባ ኣስምዐቶ። ኣነ ኸ ኢሉ ደም ነብዐ። ምሽ ናትካ ናተይ ከማን ኣይፈለጥኩን ኣይትምጽኣኒ ክትብል ኣብ ገጹ ብሓይሊ ማዕጾ ካንሸሎ ድርግም ዘበለቶ። ማዕጾ ጥራሕ ግን ኣይኮነን ተዓጽዩ፣ እንኮላይ ናይ መጻኢ ሕልምታቱ እምበር። ዘለዎ የብሉን። ኣብ ባንክ ይኹን ኣብ ጅቡ ጭል ትብል ሳንቲም ኣይተረኸበሉን። ኣኻ ናብርኡ ካብ ኢዱ ናብ ኣፍ እዩ፣ ብገዝኦም ማለት እዩ። ድኽነት ድዩ ማዕረ ክንድዚ ኣጸይፋ እንዳበለ ኣስተማሲሉ እዩ። ግዳ ሓቂ ከፍቅራ ከሎ ጓል ሃብታም ትኹን ካልእ ዋላ ሓደ ዝፈልጦ ነገር ኣይነበሮን። ንሱ ዝረኣዮ ዝነበረ ነታ ዝጠመታ ጓል ወኒኑ ጥዑም ፍቕራዊ ህይወት ከሕልፍ እዩ። የግዳስ ከም ዝሓሰብካዮ ይንበር ዶ ኮይኑ ኣይሰለጦን። ንሳ እንተኾነት ድኻ ዶ ካልእ ገለ መለ ኢላ ኣይኮነትን ዘይተገደሰትሉ፣ በቃ ዋላ ሓደ ጠላሕ ስለ ዘይበላ እምበር ክንዲ ዝኾነ እውን ምኻድ ምስ ኣብያ ግርም መዘናኢ ጌራቶ ዝነበረት። ዘየፍቀረት ልቢ ንዘፍቀረት ድሌታ ናይ ምግባር ሓይሊ ስልጣን ኣለዋ። ንግስቲ ኮይና እውን ከም ጊላ ቆጺራ ነታ ዘፍቀረት ልቢ ከም ደስተኣ ክትእዝዝ ክተሰራጢ በቃ ድላያ ክትገብር ሙሉእ ስልጣን ማዕረግ ኣለዋ። እዚ ክንዲ ዝኾነ ድማ ንሱን ግዲ ጠዓማ ኢሉ ወሰሓና። ዘይስማዕ ሰሚዑ ደም ነብዐ ሓዘነ ሕርም ኩምትር በለ። ናይ ምንባር ትርጉም እንታይ ብድሕሪኣኸ እንታይ ከይተርፈኒ እንዳበለ ክሳብ ነብሱ ከጥፍእ ተደናደነ። ጓል ስድርኣ ምስ ዘማጹላ ካብ ፍቓድና ኣይክትወጽእን ኢኺ፣ እዚ መዘነና ኢሎም ምስ ተቖጺሩ ዘይውዳእ ገንዘብ ዘለዎ ደኣ ተሓጸየት። ንሳ ዋላ እኳ እንተዘይተሓጎሰት የግዳስ ክነቲ ገጽ ዝኸልኣቶ ዘፍቀራ ወዲ ኣይኮነትን። ተሓቢኡ ነቲ ውራይ ንብዓቱ ጥብጥብ እንዳበለ ርእዩ ልቡ ተሰይሩ ንገዝኡ ኣበለ። ፈጺሙ ለይቲ ክድቅስ ኣይከኣለን። በቃ ኣፍ ልቡ ተፋሒቑ ተፋሒቑ። በዚ ተምላስ በቲ ጭንቀት ገይሩሉ ርእሱ ተተኲሱ ፋሕ ብትን ክብል ደለየ። ብስነ ስርዓት ብዕሊ ብወግዒ ብሰንካ ሰሙን ተረሚሱ ደቀሰ። ሕሽ ምስ በሎ ኣብ መንገዲ ተራኸቡ። ሕጉስቲ ዲኺ ክብል እውን ሓተታ። እንታይ ይምልከተካ እስከ ሕሙም ዲኻ? ከማኻ ሰብ ሪአ ኣይፈልጥን። ኣታ ህጽይቲ እኮ ቁሩብ ነብሰ ክብሪ የብልካን? ዘሎን ዘየሎን ዘሊፋቶ። መንገዲ ደኣ ገበረት። ካብ ልቡ ተሰዊራ እንተትጠፍእ ኣበይ እሞ ክንደይ ጽቡቕ ነይሩ ግና መሊሳ ደኣ ከም ቃንጢሻ ቦቒላ ሓደረት። ካልኢት ካልኢት ክርእያ ስለ ዝደሊ ኩሉ ነገር ገዲፉ ከምዛ ጋርድ ናታ ኢኻ ዝተባህለ ኣርሒቑ እንዳጠመተ ምውዓሉ ምምሳዩ ምስኣ ኮይኑ ጸሓይ ንፋስ ቁሪ ኩሉ ተፈራረቖም። ህይወቱ ዝርግርግ በለት። መኣዝን ኣንፈቱ ዘጥፍአ ባሕረኛ መሰለ። ዝረግጾ መሬት ዕሾኽ ኮይኑ ዝስሕቦ ኣየር ዕረ እንዳጠዓሞ ተሸገረ። መሬት ብቀትሩ ከሎ ጽልምት በሎ። ኣብዚ ዓለም ንሱ ጥራሕ ዝተኸፍአ ዝተሸገረ ዝደለዮ ዘይረኸበ መሰሎ። ህይወቱ ኣብ ምልክት ሕቶ ኣተወት። ኣደን ኣቦን ብልሓት ናይ ወዶም ጠፊእዎም ዝገብሮ ጨኒቖም የዕለበጡ። በቃ ጓል ልቡ በታ ዝተቖጻጸረታ ዕለተ መርዓ ኣኺሉ ተመርዓወት። ንመወዳእታ ግዜ ግዲ ክፍለ ደልዩ ክሳብ ቶርታ ትቆርስ ኣሰኒዋ ስውር ኢሉ ጠፍአ። ወዲ እንተበልካ ወዲ ይመስክር፣ ካብኣ ጥራሕ ዘይኮነስ ካብ ምሉእ ሰብ ተሰውረ። ክደልይዎ ዘይፈሓተሮ ነገር ኣይነበረን፣ ግና ሽታ ማይ ኮይኑ ደኣ ተረፈ። ወለዱ ብጓሕ ጣዕ ኢሎም መወዳእቱ ኣደ ንወዳ በታ ዝናፈቐቶ ብሻቕሎት ዝኣክል ተረሚሳ ካብዚ ዓለም ተሰናበተት። እንታይ ውሒጥዎ ዋላ ሓደ ዝፈልጥ ሰብ ክርከብ ኣይተኻእለን። ጓል ኣብ መርዓ ወርሒ ምስ ሰኣያ ፈጺማ ክትጠዓም ኣይከኣለትን። ወግሐ ጸብሐ ቆይቂ ኾነ። ሕሉፍ ሓሊፎ ጓል ሒዙላ ኣብ ገዝኣ ደበክ ክብል ጀመረ። ፈጺማ ክትጾር ኣይከኣለትን። ንኣባ ከም ሰብ ኩን እንዳበለት ክትምዕዶ ፈተነት። የግዳስ በዓል ኣመል ስለ ዝነበረ መን ክሰምዓ? ብሓጊ ወለደይ ከስምር እየ ተመሪዕኪ እምበር ምሳኺ ዋላ ሓደ የብለይን። ኣይጠዓመንን ትብሊ እንተኾንኪ ሰላሕ ኢልኪ ክትከዲ ትኽእሊ ኢኺ። ነዚ ምስ ሰምዐት ነቲ የፍቅረኪ እንዳበለ ፈቐድኡ ደድሕሪኣ ዝዘውር ዝነበረ ወዲ ዘከረት። ብድዐዩ ናይ ኢደይ ሂቡኒ እንዳበለት ደጊማ ደጋጊማ ኣስተማሰለት። ምስትምሳል ጥራሕ ዘይኮኑን ደሃዩ ክትገብር ፈተነ፣ ግና ድሕሪ ማይ ናብ በዓቲ ኮይኑ ነገሩ ንኡ ምርካብ ዘይድፋእ እምባ ጎቦ ኮና። ንዓ ከሐጉስ ዝገብሮ ነገራት ኣብ ኣእምሮ እንዳተጠንጠነ ድቃስ ከልኣ። ወይ ክልተ ዓለም በለት። ክብረት ተሓሲማ ኣብ ሕስረት ምውዳቓ ብጣዕሚ ኣተዓሳ። ስለቲ ዘሽካዕለትሉ ንሱ ኣብ ዘይብሉ ይቕሬታ ሓተተት። ሓዳር ክብርትዓ ግዜ ኣይወሰደን። ገዝኦም ሙሉእ በብዓይነቱ ዝቕረብ ኣስቤዛ ንፈውሲ መሓላ እኳ ጎዲሉ ኣይፈልጥን። ግና ፍቕሪ ዘይብሉ ቤት ከም ገዛ ብዘይ መሰረት ወይ መኪና ብዘይ እግሪ ጎማ እዩ። ኩሉ ከሎ ቅሳነት፣ ፍቕሪ፣ ሓልዮት፣ ምክብባር፣ ምክእኣል፣ ምጽዋር ፈጺሙ ጠፊኡ ክሳብ ክተሓረሙ ክሳድ ዝተሓናነቑ በጽሑ። ከምዚ ኢልካ ኣይንበርን ስለ ዝበለት መወዳእትኡ ኣይሰሙን ሳልስቲ ኣፋትሑኒ ኢላ ተፋቲሓ። ናብ ስደት ምስ ኣምርሐት መቼም ብህይወት ዘሎ ሰብ ክራኸብ ግድን እንድዩ። ነቲ ዝተጸለላ ሰብ ጽሉል ተሰሪሑ ኣብ ማእከል ጎደና ረኸበቶ። ብዝረኣየቶ ነገር ልባ ተተንኪፉ ሓዚኑ ቆሲሉ ደምዩ ክትሕግዞ ምባል ኢዳ ዘርግሐት። ግና ወዲ ኦሮማይ ደንዚዙ እንድዩ ኣበይ ከለልያ ኣነ እኮ ኢላ ደጋጊማ ተጠምጠመቶ። ኣብ ኣፍ ልቡ ጽግዕ ኢላ ናይ ዘለዋ ንብዓት በኸየት። የግዳስ ፈጺሙ ክዝክር ኣይከኣለን። ጸጉሩ ነዊሑ ገለ ጭሕሚ ዘይብሉ ኮይኑ እምበር መዓረ ጸጉሩ ምስ በጽሐ ነይሩ። ነገራቱ ተዓዚባ ደሓን ከም ዘየላ ኣይሰሓተትን። ንዓና በል ኢላ ናብ መኪና ከተእትዎ ክትብል ግና ፈንጺግዋ ሃዲሙ ከደ። ተስፋ ከይቆረጸት ደድሕሪ ከይዳ ብሰብ ገይራ ኣትሒዛ ናብታ ዝነበረታ መኪና የእትያ ናብ ገዝኣ ወሰደቶ። ምስ ሰባት ተሓባቢራ ሕክምና ማጨሎት ኣመላሊሳ እውን ናብ ንቡር መለሰቶ። ህይወቱ ምስ ፈለጠ ግና ከም ቀደሙ ከፍቅራ ኣይተርኣየን። ግዲ ኩሉ ነገር ምስ ሕማሙ ጸረግረግ ኢሉ ከይዱ። ከም ተራ ሰብ እንተዘይኮይኑ ብካልእ ዓይኒ ክጥምታ ተጸገመ። ናታ ነገር ግና ነገር ተገላቢጦሽ ኮይኑ፣ እቲ ናቱ ናብኣ ተገልቢጡ የፍቅረካ እየ ክትብል ጀመረት። ግና እንታይ እሞ ይዓብስ፣ ኩሉ ገጊዜኡ ኣለዎ ድዩ ዝበሃል። ነገራት ኣብቲ ግቡእ እዋን እንተዘይጌርካዮም፣ ጽባሕ ንግሆ ካልእ መልክዕ ክሕዙ ስለ ዝኽእሉ፣ ከም ድሌትካ ክኾኑልካ ምስ ትምነ ኣይከውንን እዩ። ከም ሓውኺ ስለቲ ካብ ሕማቕ ጸገም ዘውጻእክኒ ኣብ ጎንኺ ደው ክብል እየ። እንተ ፍቕሪ ግና ኣይትሓዝለይ እምበር ልበይ ሕጂ ምሳኺ የለን ክብል ዘየወላውል ምላሽ ሃባ። ተስፋ ከይቆረጸት ዝከኣላ ንክትውኖ እኳ እንተጸዓረት የግዳስ ክሰልጣ ኣይከኣለን። ልበይ ቀደም ብሂጉኪ ከሎ፣ ልበይ ቀደም መሪጹኪ ከሎ፣ ልበይ ቀደም ተጸሊሉኪ ከሎ፣ ግዲ ፈንፊንክዮ ቅሒሩ ኮይኑ፣ ድሕር ደጊም መኮርመይ ከም ሓፍቱ እምበር መሳፍሒ ከም ኣፍቃሪተይ ቦታ ክህበኪ ኣይኮነን ክብል እዩ ንመወዳእታ ግዜ ብንጹር ዝነገራ። እንታይ እሞ ክትብል፣ ሕራይ በል ደሓን ካብ ምባል ሓሊፋ።